ኣብ ዓራት ደቂስኩም ንሰዓታት ምግልባትን ድቃስ ምስኣንን ሰልችኩም ዶ? ንጉሆ ክትስኡ ከለኹም ዶ ስራሕ ንምጅማር ሓይሊ ስኢንኩም ትጽገሙ ኣለኹም? መብዛሕትእና ድቃስ ምስኣንን ከም ተራ ነገር ኢና ንሪኦ፣ ግን ሓንጎልናን ኣካላትናን እኹል ዕምቆት ዘለዎ ድቃስ እንተዘይረኺቦም ከም ባትሪን ቴሌፎንን ከም ዝደኽሙን ንኸቢድ ናይ ጥዕና ፀገማት ከም ዝቃልዑን ትፈልጡ ዶ? ስለዚ ኣብ ናይ ሎሚ ትምህርትና ብደቂቃታት ውሽጢ ድቃስ ክወስደኩም ዝገብሩ ናይ ጭንቀት ሆርሞን ዝቕንሱ ንጉሆ ክትስኡ ከለኹም ድማ ከም ሓደሰ ሓይሊ ክህልወኩም ዝሕግዙ 7 ሳይንሳዊ ሜላታት ብሰፊሑ ክንሪኦም ኢና። ብፍላይ ኣብ ቁፅሪ 4 ዝነግረኩም ናይ ኣተነፋፍሳ ሜላ ብ60 ሰከንድ ውሽጢ ጥራሕ ኣእምሮ ናይ ምርጋዕ ተኣምራዊ ሓይሊ ኣለዎ። ኩሉ ግዜ ንጥዕናኹም ቀዳምነት እትህቡ ሕያዋይ ልቢ ዘለኩም እንተኾይንኩም ነዛ ቪድዮ ላይክ ብምግባር ጀምሩ። ምክንያቱ ናትኩም ላይክ እዚ ትምህርቲ ናብ ብዙሓት በፂሑ ጥዕንኦም ክሕልው ዓብይ ግደ ስለ ዘለዎ። ንቻናለይ ሓደሽቲ እንተኾይንኩም ዶክተር ማይና ይበሃል። ኣብ ዩቲዩብ ብዛዕባ ጥዕንኦም ክፈልጡ ደልዮም ካብ ዝመፁ ሒደት መስተውዐልቲ ሰባት ሓደ ስለ ዝኾንኩም ሰብስክራይብ ብምግባር ቤተሰብ ኩኑ። ብነቕርቦም ናይ ጥዕና ትምህርትታት ናይ ባዕልኩምን ናይ ስድራ ቤትኩምን ጥዕና ሓለዉ። ድቃስ ብዙሕ ግዜ ከም ስቁቕ ዝበለ ኩነታት እዩ ዝረአ። ኣካል ምስ ዝደክም ዝኸውን ነገር ጥራይ ይመስለና፣ ግን ብባዮሎጂካዊ ኩነታት ድቃስ ኣብ ኣካላትና ካብ ዘለው ዝለዓለ ናይ ፈውሲ መስርሓት ሓደ እዩ። ኣብ እዋን ድቃስ ኣእምሮ ርእሱ የፅሪ፣ ሆርሞናት የስተኻኽል፣ ህዋሳት ወይ ድማ ቱሽታት ይሕድስ፣ ተዘክሮታት ይምዝግቡ፣ ከምኡ እውን ናይ ነርቪ ስርዓት ርእሱ ይሕድስ። ድቃስ ፅሬት ዘይብሉ ወይ እውን ዝተቋረፀ ምስ ዝኸውን እዞም መስርሓት ከይተዛዘሙ ይተርፉ። ኣካልና ን7 ወይ ን8 ሰዓታት እንተደቀሰ እኳ ክንትስእ ከለና ግን ናይ ኣካል ቁጥዐ፣ ምዝባዕ ኣተሓሳስባ፣ ናይ ስምዒት ወጥርን ከቢድ ድኻምን ክስምዐና ይኽእል። እዚ ድማ ምስ ግዜ ድቃስ ኣይፀገብኩን ወይ እንተደቀስኩ እኳ ኣይለቃቐንን ዝብል ስምዒት ይፈጥር። ካብ ሕክምናዊ ወገን ኣካል ዘሕድስ ድቃስ ምርካብ ብብልሓት ዝመፁ ዘይኮነስ ኣእምሮን ናይ ነርቭ ስርዓትን ናይ ዓሚቕ ናይ ፈውሲ ደረጃ ከኣቱ ምቹው ኩነታት ብምፍጣር ዝርከብ እዩ። ካብ ሕፅረት ድቃስ ድሕሪ ዘሎ ትኽክለኛ ፀገም ዝበሃል ናይዚ ዘመን ኣነባብራ ኣእምሮና ኩሉ ግዜ ንቑሕ ኮይኑ ክፀንሕ ፀቕጢ ይገብር። ሰብ ዝሰርሖም መብራህትት ናይ ድቃስ ሆርሞናት ከየምርቱ ይዓግቱ። ስክሪናት ንናይ ነርቭ ስርዓት ካብ መጠን ንላዕሊ የነቃቕሕዎ። ናይ ጭንቀት ሆርሞናት ክሳብ ምሸት ክብ ኢሎም ይፀንሑ። ምግብታት ደንጊዮም ምብላዕ፣ ካፌን ኣብ ደምና ውሽጢ ይፀንሕ። ኣእምሮና ንምዕራፍ ድሕንነቱ ዝተሓለወ ምዃኑ ዝገልጽ ጉልጽ መልእኽቲ ብፍጹም ኣይበጽሖን። ብተመሳሳሊ ግዜ እርጋን፣ ቁጠዓ ኣካል ወይ ድማ ኢንፍላሜሽን፣ ዘይምርጋዕ ሽኮር ደም፣ ሕፅረት ንጥረ ነገራት፣ መዓልታዊ ምንቅስቓስ ኣካል ዘይምግባር ኣካልና ብተፈጥራዊ ኩነታት ዓሚቕ ድቃስ ናይ ምፍጣር ዓቕሙ ይቕንሱ። በዚ ምክንያት ድማ ብዙሓት ሰባት ድቃስ ይወስዶም እምበር ናብቲ ዝድለ ዓሚቕ ናይ ድቃስ ደረጃ ኣይኣቱ። ኣካላትና ዝሕድስ ድቃስ እንታይ ይመስለኩም? ጥሬት ዘለዎ ድቃስ፣ ዝልካዕ ዓሚቕ ድቃስ ወይ ድማ ዲፕ ስሊፕ፣ ከምኡ እውን ናይ ሕልሚ ድቃስ REM ስሊፕ ውሽጢ እኹል ግዜ ምሕላፍ እዩ። ዓሚቕ ድቃስ ህዋሳት ይሕድም፣ ናይ ምክልኻል ዓቕሚ ሕማም የጠንቕ፣ ከምኡ እውን ኣካላዊ ሓይሊ ይሕድስ። ናይ ሕልሚ ድቃስ ድማ እንተዘክሮ ንምርግጋእ ስምዒትን ንሚዛን ስርዓት ነርቭን ወሳኒ እዩ። ኣብ እዋን ዓሚቕ ድቃስ ናይ ኣካል ህንፀት ሆርሞናት ይፍነው፣ ጭዋዳታትና ይሕደሱ፣ ኢንፍላሜሽን ይቕንስ፣ ከምኡ እውን ስርዓተ ምክልኻል ሕማም የጠንክር። ኣብ እዋን ናይ ሕልሚ ድቃስ ድማ ኣእምሮ ናይ ስምዒት ወጥርታት የተኣናግድ፣ ከምኡ እውን ናይ ኣእምሮ ሕንፍሽፍሻት የጽ እዚኦም ደረጃታት ከይተማልኡ ኣካል ብዝኾነ መንገዲ ሙሉእ ብሙሉእ ክሓዊ ኣይኽእል። ዝደለኹምዎ ሰዓታት እንትደቀስኩም እኳ ድቃስ ንምርካብ ቁልፍ ነገር ድቃስ ምስጋድ ዘይኮነስ ናይ ነርቭ ስርዓት ካብ ንቕሓት ድሕንነትን መርግኣን ክቕየር ምፍቃድ እዩ። ንሰላማዊ ኣካል ንዘሐድሱ ድቃስ መሰረታዊ ዝበሃሉ ነገራት ንፅሬት ድቃስ ቀንዲ መሰረት ናይ ኣካል ተፈጥራዊ ሰዓት ምስትኽኻል እዩ። ኣእምሮና ንብርሃንን ጸልማትን ኣዝዩ ተሓዋሲ እዩ። ንጉሆ ብተፈጥራዊ ብርሃን ፀሓይ ምርካብ ናይ ኣካል ሰዓት ንምስትኽኻል ይሕግዝ። እዚ ድማ ምሸት ናይ ድቃስ ሆርሞን ብጽቡቕ ከየምርት ይገብር። ናይ ንጉሆ ብርሃን እንተዘይተረኺቡ ናይ ለይቲ ድቃስ ድኹምን ዝተቋራረፀን ይኸውን። ብተመሳሳሊ ኩነታት ናይ ምሸት ጸልማት እውን ኣዝዩ ኣገዳሲ እዩ።
ፀሓይ ምስ ዓረበት ደማቕ መብራህትታት ስክሪናት ኣእምሮና ሕጂ እውን መዓልቲ ምዃኑ ከም ዝሓስብ ይገብርዎ። እዚ ድማ ድቃስ ሆርሞን ምፍናው የደንግዮ። ከምኡ እውን ናይ ነርቭ ስርዓት ከይተነቃቅሐ ይጸንሕ። ምሸት ደብዝዝ ዝበሉ መብራህትታት ምጥቃም ኣእምሮ ብተፈጥሮኣዊ ኩነታት ክረጋጋእ ይሕግዝ። ካልእ ወሳኒ ነገር ምርጋእ ናይ ነርቭ ስርዓት እዩ። ጭንቀት መደቀሲ ክፍሊ ክንኣቱ ከለና ብሃንደበት ኣይጠፍእን። ምሸት ሙሉእ ቀስ ብቐስ ክቕንስ ኣለዎ። ርግእ ዝበለ ምንቅስቓሳት ንኣእምሮ ድሕንነት የበስሩ። እዚ ድማ ኣእምሮ ናብ ድቃስ ንኽሰጋገር መንገዲ ይኸፍት። ንዓሚቑን ኣካል ዘሐድሱን ድቃስ ተግባራዊ ስጉምትታት ክንርኢ ከለና ድቃስ ዝጅምሩ ካብ ሰዓት መደቀሲ ነዊሕ ግዜ ቅድሚ ምዃኑ እዩ። ንግሆ ንብርሃን ፀሓይ ምቅላዕ ናይ ኣካል ተፈጥሮኣዊ ሰዓት ካብ ምስትኽኻል ሓሊፉ ናይ ለይቲ ድቃስ ፅሬት የማሕይ። መዓልታዊ ካብ 15 ክሳብ 30 ደቓይቕ ዝኸውን ተፈጥሮኣዊ ብርሃን ምሃብ ምሸት ናይ ድቃስ ሆርሞን ወይ ሜላቶኒን ብዝለዓለ ኩነታት ንኸምርት ይሕግዝ። መዓልታዊ ዝግበር ምንቅስቓስ ወሳኒ ግደ ኣለዎ። ኣካላዊ ምንቅስቓስ ናይ ድቃስ ጸቕጢ ወይ ድማ ስሊፕ ፕሬዠር ንኽፍጠር ይገብር። እዚ ድማ ኣካል ብተፈጥሮ ናይ ዓሚቕ ድቃስ ንኽኣቱ ዝደፋፍእ ሓይሊ እዩ። መዓልቲ ሙሉእ ከይተንቀሳቐስካ ምውዓል ብዙሕ ግዜ ለይቲ ንናይ ድቃስ ምቁራጽ የቃልዕ። ምሸት ዝብልዑ ምግብታት ቀለልቲ ክኾኑ ኣለዎ። ከምኡ እውን ቅድሚ ምድቃስ እንተወሓደ ካብ 2 ክሳብ 3 ሰዓት ቀዲምካ ምብላዕ የድሊ። ከበድቲ ወይ ዶንጌም ዝበልዑ ምግብታት መስርሕ ምሻቕ ምግቢ ንቑሕ ኮይኑ ንኽጸንለ ዝገብሩ ዓሚቕ ድቃስ ይዘርጉ። ንዝተረጋግአ መጠን ሽኮር ደም ከየቋረፀካ ንምድቃስ ክሕግዝ ከሎ ምዝውዋር ሽኮርን ድቃስ ይርብሽ። ካፌን ኣብ መጀመርታ ሰዓታት መዓልቲ ጥራሕ ክሕፀር ኣለዎ። ዋላ እኳ ካፌን ኣይሰምዒ እዩ ኢልኩም እተሓስ ኣብ ውሽጥኹም ግን ብዙሕ ሰዓታት ናይ ዓሚቕ ድቃስ ጥሬት ብስቕታ ክቕንሶ ይኽእል እዩ። ንምድቃስ ዘዳልው ናይ ምሸት ልማድ ንጥሬት ድቃስ ካብ ዘለዎ ብሉፃት መስርሕታት ሓደ እዩ። እዚ ልማድ እዚ ዝተሓላለኸ ክኸውን የብሉ። ርግእ ዝበለ ሙዚቃ፣ መጠነኛ ምንቅስቓስ ምስሓብ፣ ንባብ፣ ጸሎት፣ መዓልታዊ ዝኽሪ ምጽሓፍ ወይ ርግእ ዝበለ ኣተነፋፍሳ ንልብና ንኣእሙሮና መዓልቲ ከም ዘብቅዓ ዝገልጹ መልእኽትታት እዮም። እዚ ደጋጊምካ ምግባር ናይ ነርቭ ስርዓት ብተፈጥሮኣዊ ኩነታት ክዘናጋዕ ኣይሰብ። ኩነታት መደቀሲ ክፍሊ እውን ዓብዪ ዋጋ ኣለዎ። ዝፍል ዝበለ ጸልማት ጸጥታ ዘለዎ ንዓሚቕ ድቃስ ዝምረጽ እዩ። ኣብ ድቃስ ከለና ናይ ኣካልና ርስኒ ብተፈጥሮ ስለ ዝቕንስ ዝሑል ክፍሊ ነዚ መስርሕ ይሕግዞ። ጸልማት ናይ ድቃስ ሆርሞን ይሕሉ። ጸጥታ ድማ ብሃንደበት ካብ ምብርባር ይከላኸል። ኣተነፋፍሳ እውን ናቱ ግደ ኣለዎ። ብኣፍንጫ ዝግበር ርግእ ዝበለ ኣተነፋፍሳ ንስርዓተ ነርቭ ብምርጋዕ ንዓሚቕ ድቃስ ንኽንኣቱ ይገብር። ብኣፍ ምትንፋስን ብፍላይ ኣብ እዋን ድቃስ ምዝተቋራረፀ ዝተተሓዘ እዩ። ንፅሬት ድቃስ ብስቕታ ዘጥፍኡ ነገራት ክንርኢ ከለና ዝሰረፀ ጭንቀት ብለይቲ ናይ ጭንቀት ሆርሞን ኮርቲሶል ከቢሉ ንኽጸንሕ ስለ ዝገብር ዓሚቕ ድቃስ ይከላኸል። ትሪናት ብብርሃኖም ብዘርእይዎ ነገር ኣእምሮ ስለዘነቃቅሑ ናይ ድቃስ ምልክት የደንግዩ። ኣልኮል መጀመርታ ድቃስ ከምፅእ እንተኸኣለ እኳ ፀኒሑ ግን ዓሚቑን ናይ ሕልሚ ድቃስ ይዘርግ። ካብ መጠን ንላዕሊ ሽኮር ምምጋብ ድማ ብለይቲ ንሃንደበታዊ ምብህራር ምኽንያት ዝኸውን ዘይምርጋዕ ሽኮር ደም ይፈጥር። ብዛዕባ ድቃስ ዘለና ተጋገየ ኣረኣእያ እውን ድቃስ ይሓ ሰባት ሰዓት መደቀሲ ክፈርሑ ወይ ድማ ድቃስ ኣይወሰደኒ እዩ ኢሎም ክነቑ ከለዉ ኣእምሮና ዓራት ከም መዕረፊ ከይኸውን ምስ ወጥሪ የተሓዝ። ብዛዕባ ድቃስ ምጭናቕ ክነቋርፅ ከለና ኣብ ኣካልና እምነት ክንሕድር ከለና ድቃስ የማሕያ። ፀገም ድቃስ እንተዘይተፈትዩ ሓሊፍካ ድቃስ ምስኣን ልሙድ እዩ። ግን ድቃስ ምስኣን እንተዘለቂቁ ከቢድ ምሕርናኽ እንተሃሉ ብለይቲ ምስትንፋስ እንተተፀጊሞም መዓልቲ ሙሉእ ድቃስ እንተተፀቂጥኩም ወይ ድማ ትስብዱ እንተኮይንኩም ከም ስሊፕ ኣፕኒያ፣ ናይ ጭንቀት ምዝባዕ ሆርሞን ወይ ፀገም ሜታቦሊዝም ዝበሉ ናይ ጥዕና ፀገማት ምልክት ክኸውን ይኽእል እዩ። እዚኦም ነገራት ባዕልካ ካብ ምፍላጥ ናብ ሕክምና ሰብ ሞያ ምምኻር የድሊ። ጥንታውያን ባህልታት ምምፃእ ምሸት የኽብርዎ ነይሮም። ናይ ምሸት ምንቅስቓስ ርግእ ዝበለ ሰብ ዝሰርሖ ብርሃን ኣዝዩ ውሕድ ነይሩ። ድቃስ እውን ምስ ተፈጥሮ ዑደት ዘተሓዘ ነይሩ። ጥንታዊ ጥበብ ብደመ ነፍስ ዝተረድእዎ ዘመናዊ ሳይንስ ሎሚ የረጋግፁ። ህይወት ምስ ምዕራብ ሓቢራ ክትረጋጋእ ከላ ኣእምሮና ብዝበለፀ ኩነታት ይድቀስ። ኣካል ዘሐድስ ናይ ሓቂ ድቃስ ዝርከብ ዘይኮነስ ንኽመፅእ ብምፍካድ እዩ። ስርዓተ ነርቭ ድሕንነት ንዝስምዖ ኣእምሮ ርእሱ ይፍኑ።
ኣካል ዘድሊ ዕረፍቲ ምስ ዝረክብ ድቃስ ብተፈጥሮ ይወድቕ። ፍጹም ዝኾነ ልማድ ኣየድልዮ ዘድልየኩም ምርግጋፅ ጸልማት ቀዋሚ ልማድን ኣብ ኣካልኩም እምነት ምሕዳርን እዩ። ድቃስ ፈውሲ እዩ። ድቃስ ተራ ናይ ዕረፍቲ ግዜ ጥራሕ ዘይኮነስ ኣእምሮ ዝፀርየሉ ህዋሳት ዝሕደስሉ ናይ ምክልኻል ዓቕሚ ኣካልና ዝጥንክረሉ ወሳኒ ናይ ፈውሲ ምርሒ እዩ። ምስ ተፈጥሮ ተስማዕማዕ ንፅሬት ድቃስ ቀንዲ መፍትሒ ነቲ ተፈጥሮኣዊ ሰዓት ኣካል ወይ ድማ ሴርካድያን ሪትም ምኽባር እዩ። እዚ ድማ ንግሆ ንብርሃን ጸሓይ ብምቅላዕ ምሸት ድማ ካብ ደማቕ መብራህትን ስክሪናትን ብምራቕ የረጋግፅ። ምድላው ይቕደም ድቃስ ካብቲ ዓራት እትኣትወሉ ሰዓት ኣዝዩ ቀዲሙ እዩ ዝጅምር። መዓልታዊ ምንቅስቓስ ምግባር ቀለልቲ ምግብታት ምምጋብን ካብ ካፌን ምርሓቕን ንዓሚቕ ድቃስ መንገዲ ይፀርጉ። ኣእምሮኻ ኣረጋግዕ ድቃስ ብሓይሊ ወይ ኣገዲድኻ ዝመጽእ ዘይኮነስ ስርዓተ ነርቭ ድሕንነትን ምርግጋእን ንዝስምዖ ብተፈጥሮ ዝመጽእ እዩ። ርግእ ዝበለ ናይ ምሸት ልማድ ንባብ ጸሎት ኣተነፋፍሳ ምህላው ኣዝዩ ኣገዳሲ እዩ። ንጥዕናኻ ደቅስ ዝተቆራረፀን ጽሬት ዘይብሉን ድቃስ ናይ ኣእምሮ ኣካል ስለ ዝሃሲ ንኹነታት ድቃስኻ ቆላሕታ ብምሃብ ጥዕናኻ ፀገም ድቃስ ካብ ዓቕምኻ ንላዕሊ እንተኾይኑ ግን ናይ ሕክምና ሰብ ሞያ ምምኻር ኣይትረስ። ብሓፂሩ ጥዕና ዘለዎ ህይወት ንምምራሕ ጥዕና ዘለዎ ድቃስ ቀዳምነት ሃብ።